ሰላም፣ ከመይ ተምስዩ ክቡራት ሰማዕትና? እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ኣብ ናይ ሎሚ ሓሙስ 20 ሓምለ ምድላው ዜናና፣ ናብ ዕዳጋታት ሓራጅ ዝኸዱ ሰባት ኣዝዮም ብቁጽሪ እናወሰኹ ምምጾም፣ ኣብ ካልኣይ ርብዒ ዓመት ናይዚ ሒዝናዮ ዘለና ዓመት ኣርባዕተ ዓበይቲ ባንካታት ሽወደን ብድምር ልዕሊ 50 ቢልዮን ክሮና መኽሰብ ምርካበን፣ ከምኡውን መንግስቲ ሰነድ ንዘይብሎም ስደተኛታት ብኣውቶቡሳት፣ ባቡራትን ጀላቡን ናብ ሽወደን ከይጓዓዙ ክኽልክል ድልየት ከም ዘለዎን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ። ኣብ ስቶክሆልም ኣብ ዝተወደበ ዕዳጋታት ሓራጅ ልዕሊ ዕጽፊ ቁጽሪ ሸየጥቲ ቦታ ክሕዝኣሎም ምምልካቶም ተገሊጹ። ማርያ ቪበሪ፣ መስራቲትን ዳይሬክተርን ስቶክሆልም ስማርክናራ ዝተባህለ ኣብ ከባቢ ስቶክሆልም ዓበይቲ ዕዳጋታት ሓራጅ ዝውድብ ኩባንያ። ኣብዚ ዓመት ሰባት ኣብዞም ዕዳጋታት ዘለዎም ተገዳስነት ብናህሪ ምውሳኹን ብሰባት ምዕልቕላቑን ቪበሪ ትገልጽ። ምድኻም ባጤራ ክሮናን ክብሪ ዋጋታት ኣቑሑን ሰባት ንዕዳጋታት ሓራጅ ከም ዝሓሰረ ኣማራጺ ከም ዝርእይዎ ይገብሮም ኣሎ። ኣብቲ ዕዳጋ እተረኽቡ ሰባት ኣቑሑ ዝሓሰሩ ብምዃኖም ብሓደ ወገን፣ ንባዕሉ ናብቲ ዕዳጋ ምብጻሕ እውን ዘሀድስ ኣጋጣሚ ምዃኑ ንሬድዮ ሽወደን ገሊጾም ኣለዉ። ኣብ ሽወደን ዕዳጋታት ሓራጅ ምብጻሕ እናተለምደ ይመጽእ ኣሎ። ኣብ ሽወደን ዘይተወደቡ ከይጸብጸብካ ኣስታት 1350 እንዳ ሓራጅን ዘገልግሉ ኣቑሑ ዝሽየጠሎም ዕዳጋታት ኣለዉ፣ ብመሰረት ጸብጻብ ኩባንያ ፋይናንስ ሳምቡላ። ኣብ ካልኣይ ርብዒ ዓመት ናይዚ ሒዝናዮ ዘለና ዓመት ኣርባዕተ ዓበይቲ ባንካታት ሽወደን ብድምር ልዕሊ 50 ቢልዮን ክሮና መኽሰብ ረኺበን። ሃንድለስ ባንከን 8.8 ቢልዮን፣ ኖርድያ 19.9 ቢልዮን፣ SEB 12.1 ቢልዮን፣ ስዊድ ባንክ ኸኣ 11.4 ቢልዮን ክሮና መኽሰብ ኣመዝጊበን ኣለዋ። ጠቕላላ መኽሰብ እዘን ባንካታት ኣብ ውሽጢ ሰለስተ ኣዋርሕ ጥራይ 50 ቢልዮን ክሮና ኮይኑ፣ መዓልታዊ ብድምር 500 ሚልዮን ክሮና መኽሰብ ይረኽባ ምህላወን ዘመልክት እዩ። መኽሰበን መብዛሕትኡ ካብ ወሰኽ ወለድ ዝምንጩ እዩ። ልቓሕ ንግድን ሃለኽትን ዝኸበረ ኮይኑ፣ ኣብ ዕቋር ዝወሃብ ወለድ ግና ብተመሳሳሊ ናህሪ ክውስኽ ኣይተራእየን፣ ብመሰረት ጸብጻብ ሬድዮ ሽወደን። መንግስቲ ሽወደን ሰነድ ዘይብሎም ስደተኛታት ብኣውቶቡሳት፣ ባቡራትን ጀላቡን ናብ ሽወደን ከይጓዓዙ ክኽልክል ድሌት ከም ዘለዎ ገሊጹ። ነዚ ዝምልከት እማመ ንኽምርመር ናብ ዝምልከቶም ተላኢኹ ኣሎ። እዚ ማለት ድማ መንግስታውን ካልኦት ትካላትን ብዛዕባኡ ርእይቶኦም ከካፍሉ ዕድል ክወሃቦም እዩ። እቲ ሕጊ ብዙሓት ስደተኛታት ናብ ሽወደን ብምእታዎም ክኽሰት ዝኽእል ምዝባዕ ህዝባዊ ስርዓትን ውሽጣዊ ድሕነትን ንምሕላው ኣብ ጥቕሚ ክውዕል እዩ ተባሂሉ ኣሎ። ኣብ 2015 ሽወደን ኣዝዮም ብዙሓት ስደተኛታት ኣብ ዝኣተውዋ ግዜ ከምዚ ዓይነት ሕጊ ብግዝያውነት ኣተኣታትያ ነይራ እያ። እንተኾነ ግና መንግስቲ ከምዚ ዝኣመሰለ ሕጊ ቀዋሚ ክኸውን ድሌት ከም ዘለዎ እዩ ዝገልጽ። በዚ ድማ መንገዲ ኣየራት ሽወደን ሰነዳት መንነት ተጓዓዝቲ ክፍትሻ ክግበር እዩ። እዚ ሕጊ ካብ 20 ኖቲካል ማይል ንላዕሊ ንዝኸዳ መራኽብ ተጓዓዝቲ እውን ዝምልከት ክኸውን እዩ። ኣብ ኤሪሰንድ ካብ ሽወደን ናብ ደንማርክ ኣብ ዝወስድ መንገዲ ኣብ ዝግበር ጉዕዞ እዚ ሕጊ ኣይሰርሕን እዩ። እዚ ሕጊ ካብ ዝመጽእ ዓመት ኣትሒዙ ተግባራዊ ክኸውን እዩ፣ ብመሰረት ጸብጻብ ሬድዮ ሽወደን። ካብ ቃንጫ ሽኮር፣ ስታርች ዕፉን ወይ ካልእ ኣካላት ተኽሊ ዝምስራሕ ፕላስቲክ ከባብያዊ ጸገማት ከስዕብ ከም ዝኽእል ሓደ ሓድሽ ዳህሳስ ኣመልኪቱ። ኣብ ምግቦም ንንኣሽቱ ባዮፕላስቲክ ዝተቓልዑ ዓሳታት ፐርች ናይ ምንቅስቓስ ባህርያቶም ክቕይሩ ከም እተዓዘቡ ኣብ ዩኒቨርሲቲ ዮተበሪ ዝተገብሩ መጽናዕትታት ኣመልኪቶም። ባዮፕላስቲክ መብዛሕትኡ ግዜ ኣብ ሓመድ ከም ዝብስብስ ኮይኑ ኣብ ዕዳጋ ዝቐርብ እኳ እንተኾነ፣ ተመራማሪት ኣዞራ ኮኒግ ግና ባዮፕላስቲክ ካብ ዘይቲ ከም ዝስርሑ ኩሎም ዓይነት ፕላስቲካት ዳግማይ ምምስራሕ ከም ዘድልያ ትገልጽ። እዚ ማቴርያል ንጥዕና ኣከባቢ ኣይሃስን እዩ ዝብል ግምት ግጉይ እዩ፣ ብኸምኡ ክሽየጡ እውን የብሎምን ክትብል ንሬድዮ ሽወደን ገሊጻ ኣላ። ኣብ መላእ ኣህጉር ኣውሮጳ ኣብ ብዝሒ ህዝቢ ጭቡጥ ምቅይያራት ይረአ ምህላዉ ተገሊጹ። ኣብ ገሊአን ሃገራት ወሰኽ ህዝቢ ክረአ እንከሎ፣ ኣብ ገሊአን ድማ ይንኪ ኣሎ። ቁጽሪ ሽማግለታት ኣውሮጳውያን እናወሰኸ ምምጽኡ ንባዕሉ እታ ኣህጉር ንለውጢ ዴሞግራፊ ግብረ መልሲ ክትህብ ቀሲብዋ ኣሎ። ድሕሪ ናይ ዓሰርተታት ዓመታት ዕብየት ቁጽሪ ህዝቢ፣ ኣብ ዝሓለፈ ክልተ ዓመታት ብሰንኪ ለበዳ ኮቪድ-19 ዘስዓቦ ጃምላዊ ህልቂት ኣማኢት ኣሽሓት ሰባት፣ ዴሞግራፊ እታ ኣህጉር ብኣሉታ ተጸልዩ ኣሎ። ካብ ቤት ጽሕፈት ስታትስቲክስ ሕብረት ኣውሮጳ ዩሮስታት ዝተረኽበ ናይ ቀረባ ግዜ መረዳእታ ከም ዘመልክቶ፣ ብዝሒ ህዝቢ ሕብረት ኣውሮጳ ኣብ ባሕቲ ጥሪ 2022 446.8 ሚልዮን እዩ ነይሩ። እዚ ድማ ካብቲ ዝሓለፈ ዓመት ብ172,000 ምንካዩ ዝሕብር እዩ። ኣብ 2020 ሕብረት ኣውሮጳ 447.3 ሚልዮን ህዝቢ ነይርዎ። ኣብተን ቀዛፊ ለበዳ ኮሮና እተራእየለን ዓመታት 2020ን 2021 ዝሞቱ ሰባት ካብ ዝውለዱ ኣዝዮም ዝበዝሑ ምንባሮም ሓደ ምኽንያት እዚ ዴሞግራፊያዊ ለውጢ እዩ ተባሂሉ ኣሎ። እንተኾነ ግና እቲ ተርእዮ ኣብ ኩለን ሃገራት ተመሳሳሊ ውጽኢት ኣይነበሮን። ንኣብነት ጣልያን እታ ዝበዝሐ ቁጽሪ ህዝቢ ዝነከየላ ሃገር ክትከውን እንከላ፣ ፈረንሳይ ግና ዝዓበየ ወሰኽ ኣመዝጊባ ኣላ። ኣብ 2021 ኣብ ሕብረት ኣውሮጳ ዳርጋ 4.1 ሚልዮን ልደት፣ 5.3 ሚልዮን ከኣ ሞት ከም እተመዝገበን፣ ብዝሒ ህዝቢ እታ ኣህጉር ብኔጋቲቭ 1.2 ሚልዮን ምዕባዩን እዞም ኣሃዛት ኣመልኪቶም። ኣብ ሸሞንተ ሃገራት ሕብረት ኣውሮጳ፣ ቸክ ሪፓብሊክ፣ ጀርመን፣ ኤስቶንያ፣ ስጳኛ፣ ሊትዌንያ፣ ኦስትርያ፣ ፖርቹጋልን ፊንላንድን ብኣንጻሩ ብዝሒ ህዝቢ ወሰኽ ኣርእዩ ኣሎ። ጽላት ህንጸት መንበሪ ኣባይቲ ኣውሮጳ ክሳብ 2025 ኣብ ዝዛዘሙ ኣባይቲ ምንቁልቋል ከጋጥሞ እዩ ዝብል ትጽቢት ከም ዘሎ ትካል መርበብ ትንበያ ዩሮ ኮንስትራክሽን ሓቢሩ። ምውሳኽ ወለድ፣ ክብሪ ወጻኢታት ህንጻ፣ ከምኡውን ኣብ ዋጋታት ንብረት ዘሎ ዘይርጉጽነት ዝኣመሰሉ ረቋሒታት ነዚ ኣበርክቶ ምግባሮም እዩ ዝግለጽ ዘሎ። ኣብ ከም ሽወደን፣ ዴንማርክ፣ ጀርመንን ሃንጋሪን ዝኣመሰላ ሃገራት ኣብ ህንጻ ውዱእ መንበሪ ኣባይቲ ርኡይ ምንቁልቋል ክረአ እንከሎ፣ ከም ኣየርላንድ፣ ፖርቹጋል፣ ስጳኛን ስሎቫኪያን ዝኣመሰላ ሃገራት ድማ ብኣንጻሩ እዚ ጽላት ዕቤት ኣመዝጊቡ ኣሎ። ኣብ ጀርመን ውዱእ ኣባይቲ ዝእዝዙ ሰባት ብናህሪ ክንቆልቁሉ እንከለዉ፣ ኩባንያታት ህንጻ እታ ሃገር በዚ ኣሃዛት ክብረ ወሰን ሒዘን ኣሎ። ብዘይካዚ፣ ምስራዝ ኣቐዲሞም ዝተገብሩ ትእዛዛት እናለዓለ ይመጽእ ኣሎ። እዞም ብድሆታት ኣብ ኣውሮጳ ሓፈሻዊ ምዝሕታል ጽላት ህንጻታት መንበሪ ይኽሰት ምህላው ዘመልክት እዮም። ብፍላይ ድማ ኣብ ፊንላንድ ኣብ ከባቢ ሄልሲንኪ ዕዳጋታት ኣባይቲ ጸገም የጋጥሞ ኣሎ። ብመሰረት ጸብጻብ ሄልሲንኪ ሳኖማት፣ ኣብ ዝሓለፋ ሽዱሽተ ኣዋርሕ መሸጣ ሓደስቲ ኣፓርትማታት ብዓቢኡ ከም ዝነከየን፣ እዚ ድማ ቁጽሪ ዘይተሸጡ ኣባይቲ እናዓበየ ከም ዝኸደን ይሕብር። እዚ ተርእዮ ሰፈርቲ ዘይብሎም ኣባይቲ ይፈጥር ኣሎ። ዕዳጋ ኣባይቲ ፊንላንድ ክበራበር ንከባቢ ከተማ ሄልሲንኪ ሓዊሱ ነዚ ጽንኩር እዋን ክሓልፍ ከድልዮ እዩ፣ ብመሰረት ጸብጻብ ሄልሲንኪ ታይምስ። ንብስራት። ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከኣ ዝውውር ገንዘብ ዘተኣታተወ ትካል ኮይኑ፣ ሕጂ ድማ ጠለብ ዓማዊሉ ንምምላእ ካብ ምሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓቢ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ፣ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ፣ መቕርብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨንፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከኣ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ ምልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁጽሪ ስልኪ 00 46 7 20 71 21 69 ተወከሱና። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ሩስያ ኣብ ገማግም ጸሊም ባሕሪ ዩክሬን ብዘካየደቶ መጥቃዕቲ ሚሳይል 60,000 ቶን እኽሊ ስርናይ ከም ዝሓረረን ትሕተ ቅርጺ መኻዚኖታት ከም ዝፈረሰን ሚኒስተር ሕርሻ ዩክሬን ማይኮላ ሶልስኪ ገሊጹ። ሩስያ ነቲ ብጸሊም ባሕሪ ኣቢሉ ውሑስ ሰደድ ስርናይ ክቕጽል ዝብል ውዕል ምስራዛ ዝፍለጥ እዩ። ትማል ረቡዕ ፕረዚደንት ሩስያ ቭላድሚር ፑቲን ምዕራባውያን ሃገራት ነቲ ስምምዕ እኽሊ ከም ፖለቲካዊ መፈራርሂ ይጥቀምሉ ኣለዉ ክብል ከሲሱ ኣሎ። ወሲኹ ድማ ሩስያ ኣብቲ ስምምዕ ክትሳተፍ ዝተሰማማዓትሎም ኩሎም መትከላት ሙሉእ ብሙሉእ ምስ ዝትግበሩ ጥራይ ነቲ ኣብ ዝሓለፈ ሓጋይ ጀሚሩ ዝቐጸለ ኣህጉራዊ ውዕል ክፍጽሞ ምዃኑ ሓቢሩ። ሚኒስተር ምክልኻል ሩስያ ካብ ረቡዕ ከባቢ ፍርቂ ለይቲ ጀሚሩ ዝኾነ ናብ ወደባት ዩክሬን ዝጽግዓ መራኽብ ንዩክሬን ወታደራዊ ሓገዝ ዝህባን ኣብቲ ግጭት ከም ዝሳተፋ እንተገይረን ክቑጸራ ምዃነን ድሕሪ ምግላጹ እዩ እዚ ውሳነ ሩስያ ስዒቡ ዘሎ። በዚ ድማ ገለ ካብ ከባቢታት ሰሜናዊ ምዕራብን ደቡባዊ ምብራቕን ጸሊም ባሕሪ ንግዚኡ ንመርከበኛታት ሓደገኛ ክኸውን ይኽእል እዩ ተባሂሉ ኣሎ። ሩስያ ካብቲ ስምምዕ ምትሕልላፍ እኽሊ ሰደድ ድሕሪ ምውጻእ ኣብ ውሽጢ ሰዓታት ንወደባት ዩክሬን ክትድብድብ ዝጀመረት ብቕድሚ ትማል ሰሉስ ኣጋ ምሸት እዩ። እቲ ደብዳብ ናብ ረቡዕ ኣብ ዘውግሕ ለይቲ ብምቕጻል ኣብ ኦዴሳን ወደብ ቾርኖሞርስን ዝርከቡ ማዕረፎ ነፈርትን መኻዚኖታት እኽልን ኣጥቂዑ ኣሎ። በዚ መጥቃዕቲ ወዲ 9 ዓመት ዝርከብዎም ብውሕዱ 12 ሲቪላት ከም ዝቖሰሉን ኣብ ብሎኮታት ፍላት እውን ጉድኣት ከም ዝሰዓበን ወታደራውያን ሰበ ስልጣን ዩክሬን ገሊጾም ኣለዉ። ፕሬዚደንት ዩክሬን ቮሎዲሚር ዘለንስኪ ነፍሲ ወከፍ ብሩስያ ዝግበር ዘሎ መጥቃዕቲ ሚሳይል ንዩክሬን ጥራይ ዘይኮነ ንኹሉ ንቡርን ውሑስን ህይወት ክህልዎ ዝጽዕር ወዲ ሰብ ዓብዪ ሃስያ እዩ ክብል ገሊጹ ኣሎ። እምበኣር ክቡራት ሰማዕትና ንሎሚ ሓሙስ 20 ሓምለ ዘዳለናዮም ሓጸርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።